ሻምናይ መድረኽ ውድድር ቮልታ ስጳኛ ብ182.5 ኪሎ ሜተር ቀጺሉ ድሕሪ ምውዓሉ፣ ኤርትራዊ ተቐዳዳማይ ክለብ MTN ኪቤካ ናትናኤል ብርሃነ መበል 148 ተርታ ሒዙ ውድድሩ ፈጺሙ። ናትናኤል ብርሃነ ኣብ ውድድር ኣንበሳ ዓቐብ ብ7 ነጥቢ ራብዓይ ደረጃ ብምሓዝ፣ ካብቲ መሪሕነት ጻዕዳ ሰማያዊ ነጠብጣብ ማልያ ሒዙ ዘሎ ስጳኛዊ ዖማር ፍራይል ብ6 ነጥቢ ተፈንቲቱ ኣሎ። ነዚ ኣብ ጎልጎል ዝተዛዘመ መድረኽ ቤልጂማዊ ጃስቲን ስቲቨር ካብ ክለብ ትሬክ ክዕወተሉ እንከሎ፣ ብግዜ ዝወዳደሩ ዘለዉ ተቐዳደምቲ ኩሎም ግዜ ከይከሰሩ ብሓባር ሕንጻጽ ረጊጾም። ሸሞንተ መድረኻት ሸፊኑ ንዘሎ ውድድር ቮልታ ስጳኛ፣ ኮሎምቢያዊ ስቲቫን ቻቨዝ ካብ ክለብ ኦሪካ ግሪኔጅ ብ31 ሰዓትን 12 ደቂቕን ይመርሖ ኣሎ። ብዘይካዚ ስቴቫን ቻቨዝ ንውድድር ቀጠልያ ማልያ እውን ብ70 ነጥቢ ይመርሖ ኣሎ። ውድድር ቮልታ ስጳኛ ካብ 1275 ኪሎ ሜተር ተጓዒዙ፣ ናይ ቀዳማይ ሰሙን ንጥፈቱ ሰንበት 30 ነሓሰ 168.3 ኪሎ ሜተር ድሕሪ ምሽፋን እዩ ክዛዘም።